ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ ፍልይ ዝበለት ኣርእስቲ ሒዘልኩም ቀሪበ ዘለኹ። ናይ ሎሚ ትምህርቲ ካብ ዓበይቲ ሊቃውንቲ ናይ ዓለምና ዝኾነ ትምህርታት ናይ ፕላቶ፣ ፊሎዞፈር ፕላቶ ዝመፀ እዩ ክኸውን። ፕላቶ ነዚ ሎሚ ንነብረሉ ዘለና፣ ብፍላይ ነዚ ዌስተርን ወርልድ ኦር ፊሎዞፊ ኣብዚ ምዕራባዊ ዓለም ዘሎ ካብ ዝሃንደሱ፣ መጀመርያ ናቱ ፊሎዞፊ ኣብ ዝለዓለ ደረጃ ወይ ካብ ዝለዓለ ዝረአ ነገር እዩ። ስለዚ እዚ ኣዝዩ ጥንታዊ ሊቅ ወዲ ግሪክ እዩ ነይሩ። ግሪክ ፊሎዞፊ ካብቶም ዓበይቲ ፈላጣት ናይ ግሪክ እዩ። ስለዚ ካብተን ቀንዲ ክሳብ ሎሚ ከም ልቦና ወይ እምኒ ኩርናዕ ኮይኑ ነዚ ኣተሓሳስባ ናይ ዓለምና ዝፀሉ ሰብ እዩ እሞ፣ ቀንዲ ካብኣተን ድማ ሎሚ ክንሪአን ኢና። እዚአን ድማ ክሳብ ክንደይ በሊሕ ንምዃኑ ዘንፀባርቓ ጥራይ ዘይኮነስ፣ ንዓኻ ወይ ንዓኺ እንኮላይ ንዓይ ማለት እዩ፣ ብሓደ ሓንጎልና ክትንክፈና ዝኽእል፣ ህይወትና ከማእዝነና ዝኽእል ኣገዳሲ መልእኽቲ እዩ ዘለዎ እሞ፣ ሃየ ናብኡ ንሕለፍ። ቀዳመይቲ፣ think before you speak፣ ቅድሚ ምዝራብካ ሕሰብ ዝብል ቀዳማይ ትምህርቲ ናቱ እንታይ ይብል? Wise men talk because they have something to say, fools talk because they have to say something። እንታይ ማለት እዩ እዚ? ለባማት ሰባት ክዛረቡ ከለዉ፣ ኣብ ሓደ ኣኼባ ድዩ፣ ኣብ ሓደ እኩብ ድዩ፣ ኣብ ሓደ ነገር፣ ለባም ሰብ ክዛረብ ከሎ ኣገዳሲ ነገር ዝበሃል ስለ ዘለዎ እዩ ዝዛረብ ይብለና። ዓያሹ ግን ክዛረቡ ስለ ዘለዎም እዮም ዝዛረቡ ይብለና። ስለዚ ኣብ ዝኾነ ኣጋጣሚ ኣገዳሲ ነገር ነበርክቶ ወይ ንጠቕሞ ነገር ተለና ጥራይ ኢና ክንዛረብ ዘለና። ንስለ ዘረባ፣ ተረካብ ዘረባን ሳክት ንዓና መምዘኒናን ዝኸውን ዘረባ ክንድርቢ የብልናን። እዚ ሕጂ ብዙሕ ግዜ ኣብ ሕብረተሰብና ዝረአ እዩ። ዝኾነ ኣኼባ ምስ ተገብረ ነፍሲ ወከፍ ክዛረብ ይደሊ። ዝተባህለ እኳ ተባሂሉ እዩ። ተባሂሉ እንተኾይኑ ተወዲኡ እዩ። ንስኻ ክትብል ዘለካ ፍሉይ ዝበሃል ነቲ ዘሎ ክቕይር ዝኽእል ወይ ክውስኽ ዝኽእል እንተለካ ወይ እንተለኪ ጥራይ እዩ። እንተተባሂሉ ተወዲኡ ኣሎ። ከተመስግን ጥራይ እዩ ዘለካ። ቴንክ ዩ ድማ ትብል። ስለዚ ለባማት ዝዛረቡ ዝዝረብ ስለ ዘለዎም፣ መልእኽቲ ስለ ዘለዎም ክዛረቡ ከለዉ፣ ዓያሹ ግን ክዛረቡ ስለ ዘለዎም ንስለ ዘረባ ይዛረቡ ይብለና። ስለዚ Plato reminds us that we should only speak when it's a benefit to others። እንታይ ይብለና? ስለዚ ክንዛረበሉ ዘለና ንኻልኦት ክንጠቅም ኣብ ንኽእለሉ፣ ፍሉይ ነገር ከነበርክት ኣብ ንኽእለሉ ጥራይ ክኸውን ዘሎ። ስቕታ ክብረት እዩ ዘምፅኣልና። ስቕ ምባል፣ ፅሉል እውን ስቕ እንተበለ ለባም እዩ ዝመስል ይብሉ ካልኦት ክኢላታት ድማ። ስለዚ ስቕ ኢልካ ኣብ ዘርከብካሉ ምዝራብ የፍኩሰካ እምበር ኣየኽብረካን እዩ። It's very key in today's social media world። ኣብዚ ናይ ሎሚ ናይ ሶሻል ሚድያ ኣብ ዘርከብካሉ ኮሜንት ምፅሓፍ፣ ምንቃፍ፣ ገለገለ ኣብዚ ቪድዮታት ናተይ እውን ዝርእዮ ክነቕፈካ ኣይደልን እየ። ነቲ ቪድዮ መልእኽቱ እውን ከይረኣዩ ዓቢ ዓቢ ነገር ፅሑፍ ክፅሕፉ ይህወኹ። ነዊሕ ከዓ ይፅሕፉ። ካብ ነቲ ኩሉ ነዊሕ ትፅሕፍሲ ወይ ትፅሕፍሲ ቅድም ነቲ መልእኽቲ ሰሚዕኪ ከተስተውዕልሉ እንተትኽእሊ ወይ እንተትኽእል ዝበለፀ ምኾነ ይብል ማለት እዩ። ቁፅሪ 1 እያ። ቁፅሪ 2 ኣዝያ ኣገዳሲት እያ፣ ኣስተውዕሉላ። Political participation። One of the penalties of refusing to participate in politics is that you end up being governed by your inferiors። እዚኣ ብፍላይ ንዓና ትትንክፍ ቃል እያ ወይ ሓሳብ እያ። እንታይ ይብለና ኣሎ? ኣብ ህይወት ወይ ከዓ ኣብ ዝኾነ ትነብረሉ ዘለኻ መድረኽ ኣብ ፖለቲካ ኣይሳተፍን እየ፣ ፖለቲካ ንዓይ ኣይኮነን፣ ምሳይ ዝኸይድ ኣይኮነን፣ ኣነ ናይ ፖለቲካ ኣይኮንኩን ትብል እንድሕር ኮይንካ፣ ተሳትፎ እንተዘየርኢኻ ይብለና ኣሎ፣ ኣብ መወዳእታ ካባኻ ብዝሓምቁ፣ ክንዳኻ ብዘይኮኑ ክትመሓደር ኢኻ እሞ እሕ ክትብል ክትነብር ኢኻ ይብለና። ስለዚ ኣብ ናይ ዝኾነ ግዜ ኣብቲ ዘለኻዮ ዓዲ፣ ኣብቲ ዘለኻዮ ኩነታት፣ ኣብ ፖለቲካ ናይቲ ዓዲ ተሳትፎ እንተዘይብልካ፣ ኣብ መወዳእታ ብብቁዓት ዘይኮኑ፣ ብብቅዓት ነታ ዓዲ ከመሓድርዋ ብዘይክእሉ ረብሓታትካን ረብሓ ህዝብኻን ክኹለፍ ምስ ረኣኻዮ እሕ ክትብል ምዃንካ ክትፈልጥ ኣለካ ይብለና። ቅድሚ 2000 ገለን ዓመት፣ 300 ቅድሚ ልደተ ክርስቶስ ገለ ቢሉ እዩ ነይሩ ፕላቶ። ሽዑ ተረዲእዎ ነይሩ እዚ ነገር፣ ክሳብ ሎሚ ኸኣ ኣይተረዳእናን ኣሎ ንብዙሓት ኤርትራውያን። ኣብ ፖለቲካ ኢድካ ዘይምስታፍ ንዓይ ኣይኮነን፣ ናይ ፖለቲካ ኣይኮንኩን። ፖለቲካ ማለት ክፋል ናይ ህይወት እዩ። መሰልካ ንስኻ ጥራይ ኢኻ ጠጠው ትብለሉ። ናትካ ረብሓ ብጀካኻ ጠጠው ክብለልካ ዝኽእል የለን። ዘይምስታፍ ድማ እንታይ ማለት እዩ? ንኻልኦት ንረብሓኻ ዘይሕልዉ ግራትካ ፈኒኻ ምኻድ ማለት እዩ። ስለዚ ንስኻ ንረብሓኻ፣ ንስኺ ንረብሓኺ ደው ክትብሊ ኣለኪ። ደቂ ኣንስትዮ ንመሰል ደቂ ኣንስትዮ ንሰን እየን ቀዳሞት ክጣበቓሉን ክካትዓሉን ዘለወን። ናይ ብሄራት መሰላት እቶም ሰብ ብሄራት፣ ናይ ሃይማኖት መሰላት እቶም ኣብ ዝተፈላለየ ሃይማኖት ዘለዉ ክሳተፉ ኣለዎም። ብሄረይ ተጋሂሱ ክትብል የብልካን። ምክንያቱ ክትሳተፍ ኣለካ ኣብቲ ዘሎ ዲስካሽን፣ ኣብቲ ዘሎ ክትዕ። ዲሞክራሲ፣ ብፍላይ ዲሞክራሲያዊ ኣሰራርሓ ከምኡ እዩ ዝብል። ኣብ ጣውላ መፂኡ ሰብ መሰሉ ክገብር ኣለዎ። ኦባማ ኣብ ሓደ ድምፂ፣ ኣብ ሓደ ናይ ድምፂ ራሊ ወይ ናይ ሓደ ምርጫ ራሊ ሰብ ተኣኪቦም ከለዉ ክዛረብ ከሎ ሲ ብዛዕባ ትራምፕ እዩ ነይሩ፣ ኣብ 2016 ክምረፅ ከሎ ማለት እዩ። ትራምፕ ገለገለ ምስ በሎ ኢሎም፣ ቡ ኣይትበል ኢልዎም። ምረፁ፣ ነፍሲ ወከፍኩም መሰል ኣለዎ። ትራምፕ ከይመፅእ ተደሊኹም ወይ ክወርድ ተደሊኹሞ ድምፂ ኣለኩም። ምፅራፍን ምኽዓብን ተራ ወላ ሓንቲ ተራ ኣይፃወትን እዩ። ንስኹም ነፍሲ ወከፍኩም ድምፅኹም ተሂብኩም ግን ለውጢ ክመፅእ ይኽእል ብምባል ኣፎም ዘዕፀዎም ብዙሕ ግዜ እውን ሕጂ ትድገም ጥቕሲ እያ። እንታይ ይብለና ኣሎ? Plato remind us that we need to stand up for our right and make sure our voice is heard when something is important to us. ስለዚ ንመሰልካ፣ ነቲ ንዓኻ ትኣምነሉ ሓፍ ክትብል ኣለካ፣ ክትቃለሰሉን ክትደኽመሉን ኣለካ። ምክንያቱ እንተዘይጌርካሉ ንዓኻ ዘይውክሉ፣ ንዓኻ ዘይጠቕሙ ሰባት ነቲ ቦታ ሰሪሖም ኣይክግደፍን እዩ። ገሊኦም ክገብርዎ እዮም። ምስ መፀ ሽዑ ኡይ ምባል ለውጢ ኣየምፅኣልካን እዩ፣ ጥቕሚ ከዓ የብሉን ይብለና። ኣገዳሲ፣ ተስተውዕሉላ። ሳልሰይቲ፣ do good things። ምግባርካ ዘይተረፈካ ፅቡቕ ነገር ግበር ይብለና ኣሎ። Good actions give strength to ourselves and inspire good actions in others. ሰናይ ነገር ምግባር ንዓና ሓይሊ ይህበና፣ ሞራል ይህበና፣ ሓጎስ ይህበና፣ ንኻልኦት ከ ፅቡቕ ነገር ንኽገብሩ የተባብዖም፣ ሓፍ የብሎም ይብለና ኣሎ። ስለዚ ምግባርካ ዘይተረፈካ ሰናይ ነገር ግበር፣ ንዓኻ ፅቡቕ ይስምዓካ፣ ንኻልኦት ድማ ዝበለፀ ፅልዋ ትገብር ይብለና። እዚኣ ጥቕሲ እዚኣ ብፍላይ ኣነ ካብ ልበይ ዝኣምነላ እየ። ትገብሮ ኣብ ሶሻል ሚድያ ምምፃእካ ወይ ክትምህር ወይ ክትፀሉ ምፍታንካ ዘይተረፈካ እንተኾይኑ ፅቡቕ ነገር ግበር። ስለዚ እቲ ፅቡቕ ናትካ ድማ ንዓኻ ዕጋበት ናይ ሕልና፣ ፅቡቕ ትድቅስ፣ ንኻልኦት ድማ ኣወንታዊ ፅልዋ ትገብር። Doing good things for others will make you feel good. ሰናይ ነገር ንኻልኦት ምግባር ኩሉ ግዜ ንዓኻ ሓጎስ ይፈጥረልካ፣ ደስታ ይፈጥረልካ። Just one second. So ንቐፅል፣ ይቕረታ። ሰናይ ነገር ምግባር ንዓኻ ሓጎስ ይፈጥረልካ and encourages others to act in a similar manner. ንዓኻ ፅቡቕ፣ ካልኦት ድማ ሰናይ ነገር ንኽገብሩ የተባብዖም። ስለዚ ኩሉ ግዜ doing it once is not enough though. እቲ ዘገርም ግን ወይ ከዓ እቲ ቀንዲ ግን ሓንቲ ግዜ ሰናይ ስለ ዝገበርካ እኹል ኣይኮነን፣ ብተደጋጋሚ ክትገብሮ ኣለካ። ኮንሲስተንሲ፣ እቲ ምድግጋም ናይቲ ሰናይ ነገር እቲ ዝዓበየ ፅልዋ ዘምፅእ፣ እቲ ዝዓበየ ለውጢ ዘምፅእ ንሱ ይብለና። ራብዐይቲ፣ use your power for good. I love this one. እዚኣ ኣነ ብጣዕሚ እየ ዝፈትዋ። እቲ ዘለካ ፅልዋ ክንዲ ምንታይ ንእሽተይ ክንዲ ምንታይ ዓቢ ብዘየገድስ ንፅቡቕ ነገር ግበረሉ፣ ፅቡቕ ፍረ ኣፍርየሉ ይብለና ኣሎ። እንታይ ይብለና ኣሎ ኣብዚ? The measure of a man is what he does with his power. ናይ ወዲ ሰብ ክብሪ፣ ናይ ወዲ ሰብ ሓይሊ፣ ናይ ወዲ ሰብ ስልጣን ወይ ናይ ወዲ ሰብ ቀንዲ ኣበርክቶ ብምንታይ እዩ ዝምዘን ይብለና ኣሎ? በቲ ሰናይ ንሱ ዝገብሮ፣ ናብ ካልኦት ብዘበርክቶ ሰናይ ነገር ብኡ ክምዘን ዘለዎ ዝምዘንን ይብለና። Whatever your power is, use it to make the world a better place. ብዘየገድስ ንእሽተይ ድዩ ዓቢ፣ እቲ ፅልዋ ዘለካ፣ እቲ ሓይሊ ዘለካ፣ እቲ ኣበርክቶ ዘለካ፣ ብዝተኻለ መጠን ነዛ ዓለምና ፅቡቕ ነገር ንምብርካት ተጠቀመሉ። ካልኣይቲ ኣገዳሲት ድማ there is something inside all of us that the world needs. ነፍሲ ወከፍና፣ ብተደጋጋሚ ዝብሎ ያኔ፣ ነፍሲ ወከፍ ሰብ ኣምላኽ ክፈጥሮ ከሎ ህያብ ኣብ ውሽጡ ገይሩሉ ኣሎ። እዛ ህያብ እዚኣ ድማ ንዓለምና ኣገዳሲት እያ። ስለዚ ነዛ ህያብ እዚኣ ኣነ የብለይን ክትብል የብልካን፣ ክትብል የብልክን። ነፍሲ ወከፍኩም ንእሽተይ እውን እንተኾነት ነዛ ህያብ ናትካ ንሰናይ ነገር ናብ ዓለምና ከተበርክታ፣ ኣብ ሕብረተሰብና ከተበርክታ ትድለ ትፅዋዕ ኣለኻ ኣለኺ ማለት እዩ። ስለዚ everyone has something to share with the world, even if you think you don't. ስለዚ ኩልና ህያብ ኣለና ኣብ ዓለም ከነበርክቶ ዘለና። ብዙሓት ካባና ግን ዘይብልና ኮይኑ ክስምዓና ይኽእል እዩ። እዚ ኸዓ ጌጋ እዩ። ቀንዲ ስራሕና ቅድም ነቲ ኣምላኽ ዝሃበና ህያብ ክንፈልጣ፣ ከነለልያ፣ ክንድህስሳ፣ ሽዑ ክንምልምላ፣ ከነማዕብላ፣ ኣብ መወዳእታ ድማ ምስ ካልእ ሰብ ሼር ክንገብራ ወይ ንኻልእ ከነካፍላ፣ ንኻልእ ክንሕግዘላ፣ ንኻልእ ክንጠቕመላ። ነዚኣ እዩ ድማ ኣምላኽ ሂቡና። እዚኣ ድማ ዕላማ ናይ ህይወትና ክትከውን ዘለዋ። ቁፅሪ 5፣ keep educating yourself. Of course, this is key. እዚኣ ሕመረት ናይዛ ትምህርቲ እያ። Keep educating yourself. ነፍስኻ ቀጻሊ ክትምህራን ከተዕብያን ኣለካ። ብፍላይ ንሕና ሕብረተሰብና ኣብ ታሕተዋይ ደረጃ ኢና ምዕባለ ኢና ዘለና። ትዕቢት ወይ ጸርፊ ከይመስለና ኣብ ዝተሓተ ደረጃ ኢና ዘለና። ስለዚ ልዕሊ ካልኦት ክንመሃርን ክንነቅሕን ክንተግህን ይግባእ። እንታይ ይብለና ኣሎ? If a man neglects education, he walks to lame to the end of his life. ሓደ ሰብ ነፍሱ ካብ ትምህርቲ እንተውፅእዋ፣ ንነፍሱ ትምህርቲ ተኸሊእዋ፣ ካብ ትምህርቲ እንተሓሚቑ፣ ሸለል እንድሕር ኢሉ፣ ምሉእ ህይወቱ ትሕቲ ሰብ ኮይኑ ከም ዝተርፍ፣ ትሕቲ ማንም ኮይኑ ከም ዝተርፍ እዩ ዝፈርዳ ዘሎ ይብለና ኣሎ። እዚኣ ድማ ልዕሌና ዝፈልጣ የለን። መብዛሕትና ኣብ ዝመፃናሉ ትሕቲ ሰብ ከም ዝነበርና ከም ዘለና ብዙሓት እውን ንፈልጥ ኢና። ትምህርቲ እናወሰኽና ምስ ከድና ከ ከመይ ኢልና ደረጃና ናሓፍ እናበለ ኣብ ህይወተይ ርእየ ኣነ። ክመፅእ ከለኹ ኖርማል ተፀባይ ወረቐት ወላ ሓንቲ ይነበረንን። ታሕቲ ታሕቲ እናተምሃርኩ ምስ ክንደይ ጸዓዱ ማዕረ ምዃነይ ክፈልጥ ጀሚረ። እናተምሃርኩ ኣብ ስራሐይ ምስ ኣተኹ ብዙሓት ስዊሳውያን፣ ብዙሓት ጸዓዱ ትሕተይ ምዃኑ ፈሊጠ፣ ትሕተይ ምዃኖም ፈሊጠ። ምኽንያቱ ኣነ ኣብ ኦፊስ ክሰርሕ ከለኹ ብዙሕ ግዜ ነታ ተኽሊ ናይ ኦፊሰይ ተስቲ ማይ ትመጽእ ነይራ ጻዕዳ፣ "ሄሎ፣ ከይረብሸካ" እናበለት ትኣትወ ነይረ። "ኖ፣ ጸገም የብሉን" ይብላ ነይረ። ነቲ ኣነ እናሰራሕኩ ከለኹ ነቲ ጓሓፍና ዝወስዱ ሰባት ነይሮም፣ ጸዓዱ እዮም ሰሙን። ክንዕቕ ኢለ ኣይኮንኩን፣ ትምህርተይሲ ልዕሊ እዚኦም ኣኽቢርኒ እዩ። ስለዚ ነፍስኻ እንተምሂርካያ እንተንቂሕካያ ክብሪ እዩ ዝስምዓካ። መብዛሕትኡ እቲ ኣነ ዝሰራሕኩሉ ካምፓኒታት ክኣቱ ከለኹ እውን ብዙሕ ግዜ ሰብ ከማይ መዓት ጸዓዱ እዮም ዝሰርሑ ነይሮም። ግን ኣነ ጸሊም፣ ብፍላይ ኣብ ስዊስ ካብ ኤርትራውያን ደንጒና ዝተሰደድና ንሕና ስለ ዝኾንና፣ ኣብኡ ክኣቱ ከለኹ ይግረሙ ነይሮም ብዙሓት። ከምዚ ፍሉይ ስለ ዘለን ዘይኮንኩስ ኣበይ ከመይ ገይሩ በጺሑ? መብዛሕትኡ ግዜ እቲ ስእሊ ናትና ኣብኡ ደረጃ ዘይበጻሕና እዩ ዝመስሎም። ግን ከምኡ ክርእዩ ከለዉ ብጣዕሚ ትኾርዕ እስኻ ከማን፣ ናይ ብሓቂ ኩርዓት ዝስምዓኒ ነይሩ። ስለዚ እዚ ድማ thank you to education፣ ትምህርቲ እዩ ኣብዚ ኣብጺሑኒ። ኢቭን ካብዚ ንላዕሊ ክኸውን ድማ እዩ ሕልመይ። That's why ለይትን መዓልትን ከንብብን ነብሰይ ከንቅሕን ዝብገስ፣ ንስኻትኩም እውን ከምኡ ኩኑ። Education makes life better። ትምህርቲ ንህይወት ብርግጽ የመሓይሻ። ናተይ ህይወት መብዛሕትኡ ዘለኽዎ ህይወት ዝለዓለ ደረጃ ኣይኮነን፣ ግን እቲ ዘለኽዎ ውጽኢት ናይ ትምህርተይን ናይ ጻዕረይን እዩ፣ ካልእ ኣይኮነን። Full stop። ዕድል ረኺበ ተጠቂመሉ፣ ውጽኢት ናይ ትምህርተይ ግን መዓልታዊ ከኽብረኒ ይርእዮ ኣለኹ። Not just the formal one, but the interest in learning new things። እቲ ኣብ ቤት ትምህርቲ ኣብ ዩኒቨርሲቲ ዝተምሃርክዎ ጥራይ ኣይኮነን ዝያዳ ዝጠቕመኒ ዘሎ ንዓይ ኣብ ህይወተይ እናረኣኽዎ። ንሱ መሰረት ኮይኑኒ እኳ እንተኾነ፣ ባዕለይ ብዘንብቦ፣ ባዕለይ ብተበግሶ ዝገብሮ ዘለኹን ግን ዝለዓለ ለውጢ ከምጽኣለይ ኣብ ህይወተይ ይርእዮ ኣለኹ። ነዚ ድማ እየ ናባኹም ከሰጋግሮ። ነዚ ትምህርትታት ናተይ ቀጻሊ ዝከታተል እሞ ንእሽተይ ስጉምቲ ዝወስድ ርግጸኛ እየ ካብ ዩኒቨርሲቲ ዝኸደ ንላዕሊ ኣብ ህይወቱ ክዕወት ከም ዝኽእል። ምኽንያቱ እቲ ዩኒቨርሲታት ክንዲ ብዙሓት ወይ ካብ ብዙሓት ንላዕሊ ስለ ዝኸድክዎ ስለ ዝፈልጦ ክንዕቕ ኢለ ኣይኮንኩን። እዚ ትምህርቲ እዚ ግን ካብ ብዙሓት ክኢላታት ነቶም ዩኒቨርሲታት ካብ ዝመስረቱ በዓል ፕላቶ ዝመጸ እዩ። ስለዚ እዚ እውን ዘይነዓቕ ወይ ከዓ ዓብዪ ኣበርክቶ ኣብ ህይወትና ክህልዎ ይኽእል እዩ ኢለ እየ ዝኣምን። ስለዚ education makes you happier, smarter and better። ስለዚ ትምህርቲ ቀዳማይ ሕጉስ ይገብረካ፣ እናፈለጥካ ስለ ትኸይድ፣ በሊሕ ይገብረካ፣ ፍልጠት ስለ ዘለካ፣ ከምኡ ድማ ከም ሰብ ድማ ህይወትካ እናተመሓየሸ ይኸይድ። ሻድሸይቲ ምኽሪ ናይ ፕላቶ ድማ just get started። The secret of success is getting started። ናይ ዓወት ምስጢር ምጅማር እዩ ይብሉ። ከይጀመርካ ኣይትውድእን ኢኻ፣ ኣይትዕወትን ኢኻ ይብለና ኣሎ። The beginning is the most important part of any work። To get going, get started። እታ ዝኸበደት ናይ ዝኾነ ዕዮ እንታይ እያ? ምጅማር እያ። ምኽንያቱ እንተጀሚርካ ገለ ነገር ሞራል ይስምዓካ እዩ። ንእሽተይ ነገር ናይ ዝኾነት ዕዮ ንእሽተይ ነገር ምስ ገበርካላ ሞራል ይስምዓካ እዩ። እንታይ ይብልዎ ገሊኦም? The beginner's luck ይብለና። መጀመርያ ብፍላይ ጅምር ከተብሎ ከለካ ጽቡቕ ነገር ይመጸካ። ኦ ኣነ ይኽእሎ እየ ኢልካ ሞራል ትረክብ። እዚ ኸዓ beginner's luck ይብልዎ፣ ናይ ጀመርቲ ዕድል ይበሃል። ክትጅምር ተኽኢልካ you can finish it። ኣጀማምራኻ ድማ ብጽቡቕ መንገዲ እንተጀሚርካ ኸዓ ዝበለጸ፣ ካብ ጉይይ ምዓል ክሳድ ምሓዝ ይብሉ ኣቦታትና እውን ረእይዎ። ኣዝዮም ለባማት እዮም። ስለዚ ፈሊጥካ ተቐሪብካ ክትጅምር ከለኻ then you are meant to succeed፣ ንኽትዕወት ዝበለጸ ዕድል ኣለካ። Fear stands in a way for the most, but Plato encourages us to just get our hands dirty and see what transpires። እንታይ ይብለና ኣሎ? እቲ ንዝበዝሐ ሰብ ካብ ድሌታቱ ዘትርፎ ፍርሂ እዩ። ስለዚ ካብ ፍርሂ ስግር ኢልና ትብዓት ውስኽ ኣቢልና ኢድና ክንረስሕ፣ ክንርህጽ፣ ክንደክም፣ ክንብገስ ኣለና ይብለና። Even if we fail, at least we know the outcome። እንተደኺምና፣ እንተወዲቕና፣ እንተተጋጊና፣ እንተሓመቐ እንታይ ከም ዘይሰርሕ እንታይ ብኸመይ ከም ተጋጊና ከም ዘለና ንፈልጥ። ከይሰራሕካ ከይፈተንካ ዝኾነ ነገር ኣይትፈልጥን ኢኻ፣ ኣይትጋግን ኢኻ ድማ። ኣብ ገዝኡ ተሸፊኑ ዘሎ ሰብ ክጋገ ይክእል፣ ዝሰርሕ እዩ ዝጋገ። ክትሰርሕ ክትጋገ ከለኻ ግን በዚኣ መንገዲ እዚኣ ከምዘይከውን ፈሊጥካ ኣለኻ። ስለዚ ሓደ ትምህርቲ ቀሲምካ ኣለኻ። ስለዚ sometimes you win, sometimes you learn። ኣብ ህይወት እቲ ዝዓቢ ዘሎ ምውዳቕ ዝበሃል የለን። ሓንሳብ ትዕወት፣ ሓንሳብ ትመሃር ጥራይ እያ እታ ፊሎዞፊ። እታ ናይ መወዳእታ ድማ kindness is key፣ ርህራሄ እዩ እቲ መፍትሕ ይብለና ኣሎ። እንታይ ማለት እዩ? To be kind for everyone you meet is fighting a hard battle። ምስ ነፍሲ ወከፍ ትፈልጦ፣ ምስ ትፈትዎም፣ ምስ መሓዙትካ ንብል የለኹን፣ ምስ ዝረኸብካዮ ሰብ፣ ምስ ኩሉ ሰብ ርህሩህ ኮይንካ ምቕራብ እቲ ዝበርትዐ ቃልሲ እዩ። ምኽንያቱ ንርህራሄኻ ዝፈታትኑ ሰባት እውን፣ ርህሩህ ብምዃንካ ዝንዕቁኻ ሰባት እውን ስለ ዘለዉ። ግን እቲ ዝበለፀ ድማ ንስኻ ዕጋበት ኣለካ። But it is totally worth it። ተጌርካዮ ግን እቲ ዝበለፀ ክብርን ሓጎስን ዝፈጥረልካ እዩ። Plato encourages us to look past that exterior motive and be kind anyway። ሰባት ፅቡቕ ክገብሩልና ወይ ከኽብሩና ወይ ሰናይ ነገር ክንረክብ ኢልና ዘይኮናስ፣ ሰናይ ስለ ዝኾንና ሰናይ ነገር ክንገብር ወይ ከዓ ርህሩሃት ክንከውን ይዕድመና። ብዘየገድስ እንታይ ግብረ መልሲ ኣለዎ፣ ኩሉ ግዜ ናትና መለለዪ ኣርማና ሰናይ ነገርን ርህራሄን ክኸውን። So be kind to everyone and expect nothing in return። ኩሉ ግዜ ድማ ፅቡቕ ነገር ርህራሄ ክትገብር ከለኻ ብዘይ ትፅቢት ወይ ካብ ዝኾነ ይኹን ፍሉይ ነገር ከይተፀበኻ፣ እቲ ዝዓበየ ህያብ ናትካ ድማ ሓጎስ፣ ውሽጣዊ ሰላም፣ ዕረፍቲ፣ ቅሳነት እዩ። ካብ ዝዓቢ ሃብቲ ድማ የለን ንብለና ማለት እዩ። ስለዚ ሽዱሽተ ሸውዓተ እንተሪእናየን እዘን ትምህርትታት ኣፀቢቐን ንህይወትና ከመቅራን ቀመም ናይ ህይወትን ክኾናና ዝኽእላ እየን። ስለዚ እንተዘውቲርናየን ከበድቲ እውን ኣይኮናን፣ ምስትውዓል ጥራይ ዘድልየን፣ ኣብ ህይወትና ሱር በተኻዊ ለውጢ ኣብ ኣካይዳና እውን ዕቤት ከነምፅእ ንኽእል ማለት እዩ። እዛ ትምህርቲ ደስ ተኢላትኩም ላይክ ን ሸር ክትገብርዋ፣ ንዓይ እውን ከተተባብዑኒ፣ ምናብ ምሳኹም ትኸይድ ወይ ትውስኹላ ነገር ተለኩም ከዓ ኮሜንት ክትገብሩ። ኩሉ ግዜ ኣብዚ ቻነል ሓደሽቲ ተለኹም ብዙሕ መሃርን ፀላውን ኣለዎ። ስለዚ ተጠቀሙሉ፣ በርብርዎ። ፕራይቨት ክላስስ ተደሊኹም ኣብ ድራር ህይወት ኣብዚ ዌብሳይት ናተይ ኣብ ታሕቲ እውን ሊንክ ኣለኩም ኣብ ዲስክሪፕሽን ኬድኩም ክትርእዩ ትኽእሉ። ከም ወትሩ ተተባብዑኒ ዘለኹም ድማ እናመስገንኩ ናይ ሎሚ ስራሕ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።